تحسوا مدام ناتران كم زستعزمنا بدر في دمساويت إيران كستيو أحد اللي فالي مزلو درفتات كن كم ندرفتهم مزنا عن مزنين حليفهم كم منشي مثلا دي تاريخون كنت أكمل لهم نخلينا أبستفلا لي وانا زفري درفتات ندهر تعزمنا نتزلو وانا كنا تاتن زوكلون زقالتو زات أوارقون كنا ميمزحلفو أبو هجرنا ندهر تعزمنا كسب لهم ميفريم زلو درفتات قال نتاريخ برتاوك على سهزبنا زقالتيوم ويدما نتيجة زنابرة زوكلون زقالتيوم قال نعبركتو هجراوي أجلجلوت زوكلون زقالتونيم قال دما كابو حليفو نبهلاوي بزوحنتن نبهلاوي تصبقنا هجرنا زات أوارق تحسوا زلهم درفتاتون فريميم إذن درفتات زياتهم وانو كم تزبلنا تاريخ سنة دايم حليفهم كسب لهم بدما بقوا ما بيلنا كن مهارون كردون إن زعبان زانتان تاريخن حزيلهم يمدلو بفلاي فلي زانتا زلوم درفتات كم بحدش محداسهم بملكة فيديو كليب مسرح دما نتي سني دومو زحلفو تاريخ كم بحدش حدش ولدو كم مهارلون كسانك قالون زخل مجدي كنا بيحلفوا مالتيو نزوم درفتات زياتهم قالتهم بفيديو كليب ملكة عداية تسندوا موقع فلي زانتان فلي تاريخا زحازلو بملكة فيديو كليب كم بحدش مسرح انت اقدسنا كله يخل كسرحوا انت خوينا ممكن انت عينت مسرحهم زحلفوا بمبال قالت اني انا سيراك ودده داسي سولو نابز غسل تحسن مدبنا اخسكركم نكاتاتلو حدا كابسنت بواو سرحات زخونه فيديو كليب مبقسيو حسابيو اتي حسابات كل مديات يودك سبات ستنكفيوم اتهم ننصبراق سبات مخانوم زمنلهم استفلالي ملكع زلوهم حسابات كا بعمقوت تفتشومن تمرميرومن نحد علامة دلوات يخونوم اتي تدلي زلو حسابات بوحل قطاماي تقديمو نزيامي وهاب اتي زياماي دمام نتي ملغتي بقبو بمردام نتي تحستو زخون بستفلالي مسارح موزيكا بتبب تهاريمو استقنابر موزيكا كم اتسنيا يقبر إذ مسرح زي أبقل أقاطامي بنتصارو كسرح خليوم مجمريا زيما دحر كأقطمي سرع اتا قطمن زيمان ترايحي زازلام زي تود سراح نفس لاو نگر وي فيديو كليب كتكير كال استفلالي مسرحات تتقلب باستفلاليو ناي فيديو كليب تواساتي كم بعال أرتعيم سألي سينماتوغرافر إديتر حليفة دمام حانتي ودتي سرح كوينا ناب إذني أستماغرتي تبب تبتزح شكيتي داي وروزا صبريني دينا الدنيا بديرو لأدراي درفي وي حدا فيديو كليب بزيكا اتيزو حدا ناي مزناين مزنقعن مسع ساعن عقمو اتي كلتا قصات ناي حانتي سانتيم زخونه انصار سمعيتات مسجاف ترزي سمعيتات اب حدا زتمر طببيوم بزيكاتهم سب كغلصوم زخل كغلصو زيكولو انصار سمعيتات زحقفونيوم حقوسن حزنن دستان قزانتن رغبتن سنتن سلامن كيناتن كغل زخل كفال طببيوم بزيكازي باهلي انبابرام سن حساب قانقا مننت حدا حبرتسب زنصبارق سلازخونه اب تحستون ملختون بتعميت انقاقي حتت موسيقى اب إرترا ناينوه عمد تاريخ اللوم نزي ناينوه عمد زرقح زلوه موسيقى داقماي ابزلومي كمز سماعن مقبارو زقبر مسرح اللوم از مسرح زي محدات زبهال كوينو ابستفلالي اقات اميتات كزوتر نرينام انتخونه بتكال درجاقن أود الدر شامو تحديثو كدقم زين استبهل ايكونان اتي ابزو وددر زحدث درفتاتقن ترخبه إلقا زحدث زيكونم تاريخاو فتسامه زحزله ويدما فغراو زانتا زحقفه درفتاتيوم كمون بتناتو زيما قطمي موسيقى زمرت انكولو قنكام بوزح زي تسمع درفي داقماي كم سماعن مقبار زعلميوم شاموت حدا ناي متبع مدب كوينو سنة طبب وي سنة طبباويان نمتبع تباهيلوم زي تبقسي حسابيوم حدش درفتات ناي استفلاليو بيهرات يفري
كمون استفلالي ناي قدم درفتات مس زمناوي موسيقى النواهده بارن حبرن نايت زيما كيدفه يحدث شيغي هابوني شيغي هابوني شيغي هابوني ايتتالوني درفتات ابزخونه اغاطامي نستفلالي علما بولق سبات يكون بغجله كحدث يرأيم እቲ ዝሕደስ ደርፍታት ግን ብዘይካ ኣብኡ እተጥፎ ጸዓትን ጉልበትን ገንዘብን ሓንጎልን ቅድሚ ኩልን ልዕሊ ኩሉን ዝሓዝናዮ ስራሕ ብቑዕ ወይ ብሉጽ መታን ክኸውን ክንገብሮም ዘለና ረቑሒታት ኣለዉ እቲ ዝሕድስ ሰብሲ ክፈልጦ ብቕዓት ዘለዎ ምሕዳስ ንገዛ ርእሱሲ ብቕዓት ይሓትት እዩ ብቕዓት ከእንታይ እዩ እንተዳኢልና ብቕዓት ሲ ሰለስተ ነገር ከተማላ ኣለካ ሓደ ብቁዕ ነገር ክትብሎ ተዳኸንካ መጀመርያ ፍልጠት ክህልወካ ኣለዎ ካልኣይካ ክእለት ክህልወካ ኣለዎ ሳልሳይካ ኣመለኻኽታ ትሪኦ ኣለካ ስለዚ ንሓንቲ ደርፊ ክትሕድሳ እንተዳኸንካ ብኩሉ እንትና ትፈልጣ ኣለካ ፈሊጥካ ርኢኻ እንታይ ጉድለት ኣለዋ ኣበይ ጣዕማ በናይ ሽነኻታ እዩ እንተዳኢልካ እዚ ትፍልጠት ፈሊጥካ ኣለኻ ታደርፊ ማለት እዩ ስለዚ ናብ ክእለት ክንመጽና ማለት እዩ ክእለት ክንመጽ እንተዳ ኮይና ስለዚ ንስኻ ካብቲ ኣው ጎዲልዋ ዘሎ ክእለት ናትካ ክእለት ከንታ ክትውስኺኻ ሳልሳይካ ኣመለኻኽታኻ ንምንታይ ኢልካ ትገብራ ዘለኻ ንምንታይ ኢልካ ትሕድሳ ዘለኻ ስለዚ ብቕዓትሲ ልክዕ ከምዚ ዝበሃል competency knowledge skill and attitude in ዝበሃል ስለዚ ነዚአን ብኸመይ ርኢኻ ኢኻ ነቲ ዳግማይ ትደርፎ ወይ ትሕድሶ ደርፊ تسرحلو مالتي كمتي زخونه سراح ناتو ناي سراح حقتاتن ممرحتاتن زلوو شاموت ون كم حدا ناي سنطبب وددر ناي غزاروسو زخونه اغبابنا كايدان كهلوو قدنيم بفلاي گن ام ناي درفتات محداس مس ناي درفي كوبرايت وي مسل دراسي بستاساسر كايدام تكبار سراح كهلوو كم زخل مغماتو يكال مغنياتو ناي كوبرايت ጉዳይ ቀሊል ስለዘይኮነም ኣብዚ ግዜ ዝውን ኣዝዩ ኣካታዒ ኣርእስቲ እናኾነ ይኸይድ ስለዘሎ ሕግሎ ናይ ኮፒራይት ንምንታይ ሓንቲ ዜማ ከቲ ዋና ክትውሰድ ኮላ ፈቃደኛ ክኸውን ኣለዎ ራይ ደራፋይ ዘይኮነ ሕጂ መብዛሕትና ሓደ ፀገም ዘለና ታደርፊ ዋንነት ናይ ደራፋይ ስለንገብራ ደራፋይ ጥራይና ንሓት ደርፊ ግን ዋንነት ናይ ሰለስተ ሰብ ናይ ዘያማይ ናይ ገጣማይ ናይ ደራፋይ እዚኣ ከም ማሕላልፋ ደል እዚኣ ወለይ ደል እዚኣ ምክንያቱ ደርፊ ናይ ሰለስተ እዩ እዚኣ እምራው ንብረት እዩ ስለዚ ንዚኦም ተሓቲቶም ፈቃደኛታት ምስኮኑ ሸውኡ ምስ ተሰርሐት ስራሕ ከዓ ተመሊሱ ብኸመይ ደረጃኡ ልክዕ አንጸባሪቁ ድዩ ንታ ዜማ ንታ ክሳይ ክብራ ናይ ቀደም ሓልዩ ድዩ ተራእዩ كزرقح يزقبال ግን መብዛሕቱ ጊዜ ከምኡ ይግበርኒ ከምቲ ዝበልኩ ካብ ሻሞት ንገብሮ ብደረጃ ባህላዊ ጉዳይ ስለ ዝግበር ፀገም የብሉን ኣጽኒዕኻ ስለ ዝውሰድካ ሽግር የብሉን እዚ በዚሕ ዘሎ ሕጂ ብውልቀ ዝግበር ካ እሱ እዩ ዛ ዝብላ ጸናሕኹ ናይ ዋንነት ጉዳይ ኣተኩሮ ክገብሩላ መንእስያት ከመሓላልፍ ይደል ናይ ቀደም ደርፍታት ኣብ ዝተፈላለዩ ግዜን ቦታን ብዝተፈላለዩ ውልቀ ሰባት ክሕደሱ ይረኣዮም ኣብ ገለ እዋናት ዜማ ይሕደስ ገለ ሰባት ውን ዜማ ወሲዶም ግጥሚ ናቶም ክገብሩሉ ይረኣዩ ካብ ዝሓሊፉን ዜማ ኣብ ገለ ኣጋጣሚ ተጨራሪሙ ኣብ ካልእ ደርፍታት ክስኳዕ ዘይንዕዘቦ ኣይኮናን ስለዚ ካብዚ መሰረታዊ ኣምር ከይርሓቕና ኣብ ውድድር ሻሞት ዝሕደስከ ኣየናይ ክፋል ደርፊ ይኸውን እቲ ምሕዳስ እንተዳ ነገራት ክሕደስ ኮይኑ ንኣብነት እቲ ዜማናቱ እንተዳ ዝቕየር ኮይኑ ግጥምናቱ ዝቕየር እንተዳ ኮይኑ ካለ ሓድሽ ፈጢርካ ኣለኻ ማለት እዩ ሲኮነን ተዝድገም ግን ከም ዘለዎ ኮይኑ ቁርብ ናይ ሙዚቃ ምትዕርራይ ናይ ግጥም እኳ ክሳብ ሕጂ ዝተተንከፈ ኣይረኣኹም ግን ምትዕርራይ እቲ ሚክሲን ኣብቲ ኮምፖዝ ክግበር ከሎ ከመይ እቲ ዝሓለፈ ከምቲ ዓንተ ወይ ዝበልኩኻ ነቲ ዝሓለፈ ፈሊጥካ ክእለትካ ወሲካ ኣብዚ ከዓ ምዝ ዘለናዮ ግዜ ኣብ 1900 ንኣብነት ኣብ በዓል ማተደ ማምሃል
ዝነበረ ግዜ እንተዳሪኻ ወይ ድማ ማታኣ ዝነበረሉ ግዜ እንተዳሪኻ ሎምን ዘለዎ ናይ ምዕባለ ናይ ሙዚቃ ብኩሉ ሸነኻቱ ዝተፈለየ ስለዚ ነዚ ነቲ ዝሓለፈን ናብዚ ዘሎን ከመይ ጌርካ ሲንክሮናይዝድ ጌርካ ኣወሃሂድካ ተቕርቦ ደርፍታትና ካብ ቀደም ክሳብ ሕጂ ብቁፅሪ ብርክት ዝበሉ እዮም ብመንፅር ብዝሓም ድማ ትሕዝቶኦም ዕላሞም ዝተደርፍሉ ግዜ ዝሕልፍዎ መልእኽቲ ከምኡውን ፍልሊ ናይ ግጥምን ዜማን ክህልዎም ግድን እዩ ገሊኦም ንፍቕሪ ገሊኦም ንሃገር ገሊኦም ነድም ገሊኦም ንምፍልላይ ገሊኦም ንምረት ስደት እቲ ዝርዝር ብዙሕ እዩ ኣየን ጠቒስካኸ ኣየን ክግደፍ ካብዚኦም ግን ኣብ ውድድር ሻሞት ንኽሕደስ ዝምረፅ ኣየናይ ደርፍታት ይኸውን ብምንታይ መለክዒታትከ ተመሪፁ ናብ ስራሕ ብቑዑን ድልውን ዝኸውን ካብዚ ወፃኢ እውን ካልእ ሓድሽ ብፍሉይ ዝተሰርሐ ስራሕ ኣይስኣንን እጂ ምሕዳስ ክንብል ከለና ቀዳማይ ነገር ከም ተቐዲሙ ዝተገልጸ ብዙሕ ዓይነት እንዲሎ ካራክተር ገሊ ብትክክል ከም ፀኽእል ገሊ ዘይንሱ ከም ስለኽእል ገለ እዚ ሕጂ ናቱ ደረጃ ኣሎ ኣብተን ኣብ ሻሞት ዝነበራ ዝተሓደሳ ግን ክንገልጽ እንድሕር ኮይና ከማንዶ መጽሓፍ እያ ነይራ ካብ መጽሓፍ እያ ናብ ክሊፕ ተገሊጣ ሕጂ ደርፍናታ ክስርሓላ ተባሂሉ ሓድሽ ደርፊ ተሰሪሕላ ግን ከማንዶ ብዓይነታ ይኹን ብኣማጻጻኢ ይኹን ክንሪኣ እንድሕር ኮይና ዓብ ታሪክ ዝሓዘት ዓብ ፍጻመ ዝተፈጸመላ ንነባር ዝኸውን ታሪክ ደሎ እያ ስለዚ ኣብ ምሕዳስ ዘይኮነ ተገይሩስ ነቲ ብጽሑፍ ዝነበረ ናብ ስእላዊ መንገዲ ተገልቢጡ ሽዑ ናታ ግጥሚ ናታ ዜማ ተሰሪሕላ ብድሕሪኡ ግን ክንሰርሓ ከለና ስለ ዕግበት የተሰማዕና በታ ዝነበረታ ሽሙ ምቁራጽ ስለ ዝበዝሓ ኢና ነቲ ታሪክካ ብግቡእ ክንገልጾ ስለ ዘለና እታ ቀደም ኣብ ሰውራ ዝተደርፈት ከማንዶ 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 ትብል ክትኣቱ ተገይሩ ኣብ መንጎን ክላሲካል ከም ዝኣቱ ተገይሩ ነቲ ፍጻሜ ብምሉእ ምክንያቱ እታ መጽሓፍ ንውሓት ኣለዋ ብሓደ 5 ደቂቕ ትግለጽ ኣይኮነትን 10 ደቂቕ ትግለጽ ኣይኮነትን ንዋሕ ስለዚ ንኸምኡ ተባሂላ ዝተገብረት እያ ሕጂ ኣብቲ ምሕዳስ ዘይኮነስ ኣብቲ ታሪክ ኢና ተጸቂጣን ተመሪጻን ምክንያቱ ተኣቐዲሙ ዝተሓልፈ ታሪክ ተደፊኑ ክነብር የብሉን ክመጽእ ኣለዎ ትወለዶን ክፈልጦ ኣለዎ ካብ ውልድና ወለዶን ክሓልፍ ኣለዎ ስለዚ ኢኻ ትሰኒዳ ሽጋይ ሃቡኒ ናይ ኣቶ ብርሃን ሰጊዳ ተሓዲሳ ዘካትዑን የብላ ማለት እዩ ምሕዳስ እውን እቲ ታሪክ ሽጋይ ሃቡንስ ኤርትራ ሃቡን ማለት እዩ ስለዚ ኣብኡ ዝተገብረ ቃልሲ ምግባር ኣብኡ ዝተገብረ ናይ መንእሰይ ምንቅስቓስ ንምግላጽ እዩ ተገይሩ ያዮሃ ብብሔረ ኩናማ ኮይና ንሓንቲ ኣደ እትገልጽ እቲ ኣብ መነባብሮኣ እትገብሮ ቃልሲ እትገልጽ እሳውን ተሓዲሳ ዘይኮነስ ብዋና ብመንግስቲ ኣብያ ተደሪፋን ተሓዲሳን ተገይራ ማለት እዩ ናይ ሳሙኤል ተዓገስ ከዓ ይረአን ዓይኒ ተሳኢሉ ኣብ ልቢ ኩሉ ሰብ ወይ ድማ ኣብ እዝኒ ኩሉ ሰብ ደላያ ቀደም ዝሓለፈ ይረአየካ እዩ ብድሕሪኡ ዝሓለፈ ይረአየካ እዩ እጂ ንኣብነት ኣቦታትና ተጋበርቲ ቅድም ነዚ ናጽነት እዚ ዘሕለፍዎ እናተረኣየም ይነበር እቲ ዋርሳይ ምስ መጽኻ እቲ ዝሓለፎ እናተረኣየ ይነበር እቲ ብድሕሪኡ ዝመጽኻ ከምኡ ስጋብ ዝሕጂ እናተረኣየና እንትማልና ነበር ስለዚ እዚ ኣብ ዝተሰርሐት ገለ ግጥሚ ክውስኸላ ኣለዎ ተባሂሉ ብኣኽሊሉ ተስፋጽን ዝተወሰኸ ነገራት ኣሎ ብኡ መንገዲ ከዓ ተሓደስ ዝግብኦ ተሓዲሱ ኣብ ህዝቢ ምስ ቀረበትካ ናታ ናቕዳ ናታ ብልጫ ከዓ ነይርዋ ማለት እዩ ሕጂ ብምሉእ ሸውላለኻ ብወድሩፍ ኮይና ኣቐዲሙ ሰሪሕዋ ዝጸንሐ ባዕሉ መጺኡ ክትሕደስ ኣለዋ ተባሂሉ ብክልተ ሰባት ዝተሓደሰት እያ ማለት እዩ ከዋኽብቲ ጥበብ ተርእይና ግን ሓዳሽ ስራሕ ብሰሎሞን ድራርን ብኤፍሬም ወዲ ሓሳይን ተሰርሐት እያ ሓዳሽ ስራሕ ነይራ ማለት እዩ ስለዚ ኣብ ብምልእ ናብ ታሽሙ ዝነበረ ሓንቱን ብሔረ ዓፋር ነይራትና ሓዳሽ ስራሕ ሕጂ እቲ ዝበዝሕ ግን እንድሕሪናዮ ኣመራርፁኡ እንዲ ዘምፃና ደሎ ነቲ ታሪክን መስገደልን ህዝቢ ኤርትራ ዝኸፈሎ መስዋዕትን ነዚ ሕጂ ንኽንረኽቦ ዝገበሮኒ ስለዚ ብምሉእ ከዓ እቲ ትምህርትካ ብግቡእ ንክሓልፍ ተባሂሉ ዝተመርፀን ግቡእ መልእኽትን ግቡእ መስርሕን ሓሊፈንካ ኣብቲ ደረጃ ትበፂሕ ማለት እዩ እቲ ዝተፈላለየ ትሕዝቶ ዘለዎ ደርፍታት ክሕደስ ኣለዎ ዶ የብሉን ዝብል ሕቶም ዝኾነ ሰብ ናቱ ሓሳብ ክህልዎ ይኽእል እዩ ስነ ጥበበኛ ይኹን ካልእ ኣብ ዝተፈላለየ ዓውዲ ዝሰርሕ ሰብ ርእይቱ ክፈላለ ዘይንውር ኣይኮነን ካብ ኩሎም ሰባት ሓደ ዓይነት ሓሳባት ክትረክቡን ኣይትጽበን ምክንያቱ ሓሳባትን ርድኢትን ሰባት ብባህሪ በበይኑ ስለ ዝኾነ
ንምዃኑ ሰብ ሞያኸ ኣብዚ ጉዳይ እንታይ ርእቶ ይህልዎም ይኸውን? ደርፊ ክሕደስ ኣለዎ እተን ሕጋውያን ሸነኻቱ ግን ክማል ኣለዎ ነቲ ዋንነቱ ሸነኽ ነቲ ኳሊቲ ናቱ ሸነኽ ንዚአን እንድሕር ብልክዕ ተጠቒሞምለን ክሕደስ ይኽእል እዩ ክሕደስ ኣለዎ ባህላዊ ምናልባት ኣለዉ ካልኦት ክሕደስ የብሉን ዝብሉውን ክህልዉ ይኽእሉ እዮም ግን ኩሉ ግዜ ኣብ ሓደ ዓይነት ክነብር ስለ ዘይብሉ ክሕደስ ኣለዎ ግን በቲ ኣገባብ በቲ መገዲ ከምዛ ዝበልክዋ ናይ ዋንነት ጉዳይ ናይ ኳሊቲ ጉዳይ ልዕሊ ኩሉ ሓንቲ ክላሲክ ደርፊ ናይ ቀደም ዝነበረትሲ ኣምፂኻ ከም ገለ ሰናኒዕኻ እንድሕር ክብራ ኣውሪትካዮ ቀቲልካያ ማለት እዩ ስለዚ ብከምዚ መገዲ እንድሕር ተሰሪሑ ክሕደስ ኣለዎ ባህላዊ يعني ኣብ ሻሞ ዝሕደሱ ወይ ዝስርሑ ስነ ጥበባዊ ስራሓት ብዙሓት እዮም እዞም ስራሓት ከዓ ሓደ ውድብ ቅርጺ ንኽሕዙ ከከም ኣድላይነቱ ዝሓልፍዎ መንገድታት ነዊሕ ምዃኑ ንኹልና ዘየካትዕ ጉልህ ነገር እዩ ብፍላይ ከቢድን ረዚንን ትርጉም ዘለዎም ስራሓት ብመንጽር ርዝነቶም ዝጠልብዎ መጠን ግዜን ጉልበትን ስፍሕ ዝበለ እዩ ስለዚ ከምቲ ርዝነት ሓሳባቶም ዘመሓላልፍዎ መልእኽቲ እውን ረዚን መታን ክኸውንን ካብ ትሕቲ ትስቢት ምዃን ወፂኦም ኣንጸባረቕቲ መታን ክኾኑን ቀሊል ዘይኮነ መስራሓት እዮም ዝሓልፉ ኣብተናነ ዝተዋሳኩለን ኣብ ቀዳማይ ዓመት ዝነበረ ናይ ሻሞት ኣብ ኮማንዶ ኣብ ባቡራይ ኣብ ሽጋይ ሃቡኒ ከም ኣካየድ ስራሕ ኮይነ ሰሪሐ ኣብ ሸውላለ ከዋኽብቲ ጥበብካ ከም ዳይሬክተር ኮይነ ሰሪሐ ኣብቲ ዝነበረ ንጥፈታት ድማ ከም ነቲ መደባት ከም ኣካየድ ኮይንኻ ተነጢፈ ማለት እዩ ሕጂ ኣብቲ ቀዳማይ ዓመት እኳ ከምዚ ኣቐዲሙ ጀሚር ይጸኒሕኒ ንዓይ ኣብ ሃደይ ስለ ዝጸናሖ ድሕሪ ኣትየ ግን መስራሓት ዓበይቲ ስነ ጥበባውያን ከም በዓል ሰሎም ድራር ካልኦትን ደለዎ ገብሩ ገለ ደለዎ ማለት እዩ ሓደ መስርሕ ኣሊፎም እዮም ናባና ኣምፅሞ ሕጂ ንዕኡ ምስ መፀ ድማ ክስራሕ ስለ ዝነበሮ ኣብ ቦትኡ ክወሃብ ተባሂሉ ኣነ ከዓ ሓደ ኣብ ኮማንዶ ንክሳተፍ ተባሂለ መፀ ኮማንዶ ከዓ ተመሪፀ ፀኒሓትኒ ካብተን ኣብ መዋእታ ሓሊፈስ ኣብ ጂነር ሰጎር ኩሉ ዘንብባ ዝነበርኩ መፅሓፍ እያ ካብ ሽዑት ሒዝኻ ኣብ ርእሰይ ስለ ዝነበረት ክስራሕ ምስ ተባሃልኩ ብምሉእ ፍናን ሓቦን ዝተቐበልኳ እያ ዝነበረት ስራሕ ንክጅመር ግን ነዊሕ ዝወሰደ መስርሕ ተኻይዱ ኣብቲ መስርሕ ሽዑ እቲኦም ተኣኪቦም ምርጫ ምስ ተገብረት ድርሰታታ ናብ ክሊፕ ንኽቕየር ድማ ሓደ መስርሕ ተገይሩ ማለት እዩ ዛንታ ወፂኡ ናባና መፀ ዳይሬክተር መርሃዊ መለስ ኣይሳንቲ ድማ ኩቤ ኮይኖም መፅኦም ከመካየድ ከዓ ነመፀ ማለት እዩ ሽዑ ናብ መረፃ ምስ ቀየርና ልክዕቶም ኣብኡ ዝነበሩ ካራክተር ክንወስሉ ኣለዎም ኣብቲ ዕድመታ ንመለስ ኣለና ተባሂሉ ትሰኣል ተራእዩ ምስ ኩቤ ብምዃን ድማ እቶም ካራክተር ብምልኦም ኣሪናዮም ካብ ቦትኡ نعم حزنا مس مصانا سلومون درار ريو مس مرا خوينو لك خوينو مولو توماس مات كا كله صوصو بلا بوتو متيو مالتي شعوب وقتها ناب ترين اتينا حدا اسرا مالتي ناي فيزيكال فيتنس غيرنا دحريو نفس الخناقتو تغيرو يجوز كل مسرح تقبر كله جن تي من سينت سرح تقبلو ابوتو نصحنا طوال سيناتو اجام كان يروي بواجهت يكون سريحو وين بخلي يكون بدليتي مهنياتو كماندو تلكولاس حال عبي ارسي قتل الله اذا حدا عبي ارس دما حدا غبو بوتا خلا على نحر كوينها غبو مسرح الفالو سلازت من سي كامن الله مالتي بمولو امين دما مولو مرالو سلسرحه اموداتها استعذبنا وصيت مصي مالتي تنكالوت كالكحكم مالتي حساب كلا عمت نبر السرحنا كم بعلي راينو عيني تسائلو يايو زعم سلامكم ناي قدامين ناي كالاين مالتي تراي خلا بملوت منسيس بخوم يسرح نيرو وصيت كا تزرعنا يا خوينو تاريخ كا بخوم قسنا سلازلو تسنديدو مالتي ዝኾነ ስነ ጥበባዊ ስራሕ ይኹን ካብ ስነ ጥበብ ወጻኢ ዝሓልፎ መስራሓት ቀሊል ኣይኮነን ብፍላይ በብእዋኑ ዘጋጥሙኻ ሽግራት ብዓይነትን ቅርጽን ክፈላለዩ ንቡር እዩ ምክንያቱ ንዘይሰርሕ ንዘይተበገሰ ብዶታት ስለ ዘይገጥሞም ነዞም ዘጋጥሙኻ ብዶታት ከከም ኣመጻጽኦም ክትስዕሮም እንተዳኺልካ ድማ ነቲ ሒዝካዮ ዘለኻ ዕማም ኣብ መፈጸምታ ከተብጽሖ ትኽእል ካብዚ ኣምርዚ ከይረሓቕና ኣብ ናይ ሻሞት ዝፈሪ ኮነ ዝሕደስ ደርፊ ወይ ስነ ጥበባዊ ስራሕት እውን ቀሊል ብዶታት ከም ዘይገጥሞዮም ኣብቲ ስራሕ ዝተሳተፉ ዝገልጹ መጽሓፍ ኮማንዶ ብዓብይ ክንሪኣ ከለና ሰፍሕ ማለት እቲ ስፍሓት እቲ ናብ ፀቢብ ከተምፅኦኻ እቲ ዝኸበደይ ሕጂ ነዚ ንምግባር
ኣብ ሓደ ሰብ ወይ ናብ ክልተ ሰብ ዝተመርኮሰ ይነበረን ኣብ ሓፈሻቶም ዓበይቲ ካብ ጸሓፊ ኣሰሎም ድራራት ሒስካ ካልኦትን እዮም ነቲ ዛንታ ኣብ ምጽማዓት እዮም ማለት እዩ ምክንያቱ ሓጺር ክጽሕፍን ነዊሕ ክጽሕፍን ሲ ነናቱ ተራሎ ነዊሕ ክጽሕፍ ይቐልል ካብ ሓጺር ክጽሕፍ ሓጺር ነቲ ዘሎ ሓሳባት ሙሉእ ከመይ ጌርካ ተቐምጦስ ከቢድ ክሊፕ ካልክዖም ሕጂ ነዚ መስርሕ እዚ ንክትሓልፍ ኣቐዲማ ነይሮም ዝተዋስኡ ሽዑ ናብ መርሃዊ መለስ መጺኡ መርሃዊ መለስ ከዓ ናቱ ክሬቲቪቲ ወሲኹሉ ከምኡ እንዳበለ እዩ እቲ መስርሕ ተሰሪሑ ኣብ መወዳእታ ከዓ ኣብ ስራሕ ምስኣተና ናቱ ግድን እዩ ምክንያቱ ሓደ እቲ ዝጸንሐ መንእሰይ ኣብ ፊዚካል ጸኒሑ ድዩ ምክንያቱ ኮማንዶ ንክትከውንስ ናቱ ምንቅስቃስ ኣሎ ሓደ ናይቲ ስእሊ መዳይ ስለዚ እዚ ነይሩ ናቱ ከምኡውን ኣብቲ ቦታ ከይድካ ልክዕ ነቲ ፍጻመ ንክትስንድ ከዓ ናቱ መሰናኽል ነይሩ ቅድሚ ሕጂ እውን ጠቒሰየ ነይረ ሄርሞን ዝበሃል ቆልዓ ኣብቲ ንልዓል ንኸደሉ ዝነበርና ኣጋጣሚታት ኣብ መንጎ ክልተ ሰለፉ ክልተ ግዜ ወዲቕና ሙሴ ከምኡውን ትሪኮላታ ብጫሙኡ ኣቲና ብታሽሙኡ ኣትዩ ናይ ቃንዛ በሊዑ ምሳና ቀጺሉ ኣቤሉ ንባዕሉ ኣብ ውሽጢ ሓዊ ኣትዩ ነቲ ፕሮግራም ንላዕሊ ዝሰኣል ስእሊ ስኢልዎ ካብ ወፂሑ ክወፅእ ከሎ እንታይ ዓይነት ኣብ ነፍሱ ነይሩስ ርኢና ኢና ምክንያቱ እቲ ናቱ መሰናኽል ስለ ዝነበሮ ማለት እዩ እቲ ሓዊ ከዓ ረስኒ ስለ ዝነበሮ እዚ እቲ ናታ ዝነበረ እዩ ብምቕጻል ኣብ ካሊእ እውን ንባዕሉ ኣብ ሸውላለ ክንሰርሕ ክንከይድ ከለና ካብዚ ንከርከበት ከይድ ከላስ እቲ ናቶም ማተርያልስ ናቶም ብሄረ ቪዳዊ ዝበሃል ክትረክብ ኢልካ ትኸይድ ኣብኡ ተደይ ጸኒሕካ ግን ናቱ መሰናኽል ኣለዎ ማለት እዩ ሕጂ ኣብኡ ምስከድና ግን እታ ከተማ ከቲማ እያ ጸኒሐትና እቶም ብሄራት ብቕጥታት ዝነበሮም ናቶም ኣቀማምጣዊ ኣቃውማ ናይቲ እቲ ኣግነታት ኣይጸንሐናን ማለት እዩ ስለዚ ኪዲልና ንጽባሒቶን ስእል ዝነበረ መደብ ናብ ምስራሕ ናይቲ ገዛእት ኢና ማለት እዩ እዚ እውን ናቱ መስርሕ ሓሊፉ መወዳእታት ዝረኣናዮ ውፅኢት መጺኡ ኣብ ሽገይሃ እውን ንባዕሉ እታ ቀደም ሃይለ ስላሴ ዝስቀለላ መኪና ንክትመጽእ ተጎቲታ እያ መጺኣ ምክንያቱ ኣብ ሰዓት ዝብ ስራሕ ስለ ዘይጸንሐት ማለት እዩ ንዕኡ እውን ናቱ ነይሩ ኣፍራሱን ንከተማ ምሰእተናዮም ምስቲ ናይ መኪና ጫውጫው ናቱ ዕግርግር ፈጢሩ ነይሩ ንዕኡ ንምርግጋእ ከዓ ናቱ መሰናኽል ነይርዎ ኣብ ያዮ እውን ከምኡ ያዮ ብመኪና ምስከትካ ካብ መኪና ነቲ ዓዲ ንክትረክብ ነቲ ዓዲ ኩናማ ናይ እግሪ ጉዕዞ ነይርዋ ናይ ሰዓትን ፈርዓ እንዳኸድና ክንከይድ ክንዱ ንኸይድ ክንምለስ ክንዱ እንዳኸድና ኢና ስኢልና እያ ማለት እዩ ሕጂ እዚታት ተሓሊፍ እዩ እቲ መወዳእታ ዝረኣናዮ ውፅኢት መጺኡ ማለት እዩ እኩብ ናይዚ ዝተገብረ እቲ እኩብ ውፅኢት ከዓ መጺኡ ከምኡ ናብ ከዋኽብቲ ጥበብ ማለት እዩ 2 ዓመት 2 ግዜያት ኸይዳ ስእሊ ንምእካብ ናቶ ቃልሲ ነይሩ ነፍሲ ወከፍ ሰብ መን ይሞይቱ እንታይ ይሰርሕ ነይሩ መጽናዕቲ ተገይሩ ካብኡ ገዛ ገዛ ኣብ ምእራይ ናቱ ታሽሙ ነይሩ ገሊኦም ስእሊ የብልና ንብሉኻ ስለዚ ስእሊ በየ ዝረኽቦ ኢልካ ገዛ ገዛ ትቆልል መወዳእታ ከዓ እቲ ስእሊ ምስ መጽእ ኩሉ ሰብ ተስዩ ምስታ ደርፊ ምስ መጸት ተሰንያ ቪድዮ ክሊፕ ተሰሪሓ እቲ ሰብ ተስዩ ከጣቕዕ ከሎ ክበኪ ከሎ ደገፉ ክገልጽ ከሎ ክትሪኦ ከለኻ ከዓ ምሽ ሓደ ውሽጣዊ ነገር ዝስማዓካ ኣሎ ሕጂ እቲ ውፅኢት መወዳእታ ዝረኸብናዮ ውፅኢት ናይ እዚ ኩሉ ዝሓለፈ መሰናኽል ኮይኑ ይስማዓኒ ከምኡ እውን ኤዲተር ንባዕሉ ኮማንዶ ከይረሳዕኮ ሙሉእ ለይቲ ምሳና ዝሓደረሉ ነተንኣየር ኣብ ቦታ እነመቕማጥ ኣብ ዝግበር ቃልሲ ማለት እዩ ላይን ብምሉእ ክረኽበን ስለ ዘሎ ምሳና ይሓዲሩ መወዳእታ ተንኣየር ሶፍት ኮፒ ምጽኡ ኢንተርኔት ዳውንሎድ እናገበረ ኣቐሚጦም ብግቡእ ኣቐሚጦም ማለት ኣብ መወዳእታ እምበኣር ደርፊ ካብቲ መንነትን ባህርን ናይቲ ዜማ ከይረሓቕና ምስ ናይ ሎሚ ግዜ ኣወሃይድና ክንሕድሶ ንኽእል ኢና ስራሕና ግን መለለይና ስለ ዝኾነ ብሉፅን ተወዳዳርን መታን ክንገብሮ ኣብ ስራሕና ክሕግዘና ዝኽእል መሰረታዊ ዝኾነ ሕግን መትከላትን ናይ ምሕዳስ ክንፈልጥን ክንጥቀምን ይግባአና ጥንቃቐ የድልዩ ሕቶ የድልዩ ሕጋዊ ሕቶ ኣለዎ እቲ ትሰርሖ ከዓ ስለምንታይ ትሰርሖ ኣለኻ ንምንታይ ትሰርሖ ኣለኻ ኣቐዲምና ከምቲ ዝገለጽናዮ ክሕደስ ተዳ ኮይኑኻ ክሕተት ዘለዎ ኣካል ከዓ ኣሎ ስለዚ ነዚ ኣማሊኡ እዚ ጥራይ ኣማሊእካ ዘይኮንካ ግን ተቐዳመይቲ ዝበልክዋ እንደገና ክምለሳየ ብቕዓቱ ነቲ 3 ሸነኻት ዝበልናየን ኣፍሉጦ ኣለካ ድዩ ኣፍሉጦ ናይቲ ክእለት ኣለካ ድዩ ተሓሳስባኻ ኣይናይ ንዝብል ነዚአን ኣማሊኡ ሰብ እንተ ደኣ ሓዲስዎ ኣነ ጽቡቕ ውፅኢት ነቲ ሃገር ጽቡቕ ውፅኢት ነቲ ዝሰርሕ ሰብ ኮይኑ ይስምዓኒ